دلونتنا دلونتنا دلونت دلونت ذهبنا هلاونا دلونتنا دلونت ذهبنا هلاونا دلونتنا نديو ما تسبتنا يوخب لنا نديو يوخب لنا وتروات تنكب وتروات تقال عدم كبوسكيس كاس ماسك كاسال وترود دلوات حدا مسرح كنا سكرنا يوم أمبر كبرات سكرمتنا وترود لنا كاسكاس كبرتاتنا من غاز نقرنا سدلي سدالي بدلو جاتنا لومن كمالين الوادينا عقلين قادين تمالين لومن تمالين الوادينا عقلين قادين أبسناتنا بطري أبسناتنا منبار دهر حصاد نفسار بقرينا التكبار تمالين لومن تمالين الوادينا عقلين قادين تمالين لومن تمالين الوادينا عقلين قادين يا أجيتي نايم حرامس أتليست أم حرامس تقرأي كنبل كلنا أبي أحمد فالكليز جبرازلو تا أتن أكره خرتي جزاتات زلواين ستندم بتام حرا دحر خندي عامتات جزي رخيبة عد الرخيبة حزينا اللقي زبل زلو تقرأي كاميرا تي زبل زلو سلزي I think أبي تا أنكو جارانت كتبت غل حدا كاباتهم كابتي زلو جزات وزينا دي سابق كمت أنت جمير بغات مستغالي كوينو نتمريت نعاقا وسيني اللغب مبال نايحات حد كاكوينات فتر تقرأي نابزك كمت أنت جميرو أتليست تقرأي ني أدي سابان تخيلوكا أم حرام تيخوا قوي كلني أم حراق إن نجوم تتبقيسو تقرأي بدحريت كعطوس لزخلون سكعات كل خليك ساع كندو أبيهم استراتيجي حسب تقوينهم تنايفانو أنا انتاي زبل مرداتا يدوسد أم حرا كابتي إثيوبيا ومنفس وتيون مجمريا غزي كم كلل كوينو كم حزب كوينو قالسي جمر سلازلو ناي تاريخنا يا محرا نويها يم بكون ابز غربا قدم نير وميتنقسات كلوغن ابز حلفه لسي 50 years كم تا ناي تا امباير ناتوم كم زنبرد امبر كم كاله كم حزبي اورجنايزد كوينوم سلازي ربوري دخامنت زرزلو እዚ دخامنت زغنا غزي حتوي ناي ارترا قالس 30 عامتي وسيدو سلازي تاي مالتيو مجمريا كتلاله كمجمريا ببينها خطفتن دحاريتي يونيت دمت بينها تفتن بزت تقيد نابز تقيد بخلو مسلات مسابه ات كومبرومايز قدم حدقتات تقبر زيد دلزنا بركه شعوب حدقتات شعوب دمت اجي انا ابزي كلتا عام زراخوت رايفانو قد خلتا عامت كريو خلو حدا كلاشين زحزاب جروب درجه اسرع زغونو بترز حازو قالتات يوم نيرون اجي كتريوم كلا خابز حجي سنايبراتن قال ملاتاتن ولا قا تي ميكانايزد عقمنت دايبلهم كابتي ابز وسدو اصواروم يكون اوغاغنا ناتوم السلاطنا ناتوم اتليست مغارات ناي قالسسي صبو غيروم تمكيروم للويم እዚ ድማ نفسو زخاله حيلي زفتر غزيا كتبخلا ምናልባት ከምቲ ኣብ ክልተ ዓመት ለውጥ ኣየምፅኡ ክትብሎ ትኽእል ኢኻ ንሳቶም ምስ ምድብ ሰራዊት እዮም ዝቃለሱ ዘለዉ ምድብ ሰራዊት ድማ ኩሉ ግዜ ምንቅስቃስ ኣለዎ ሎጂስቲክ ኣለዎ እዚኣቶም እኮ ከይዶም ተጋሩ ዝበልካዮም እኮ ብኸመይ እዮም ተጋሩ ምድብ ሰራዊት እዩ ከይዱ ኣብ ሓደ ቦታ ኮፍ ኢሉ ቦታ ሒዙ ኣብ ኮፍ ክብል ዝኽእል እዩ እዚኣቶም ግን ዋላ ቦታ እንድሕር ሒዝካ እውን መሳሪፍ ስለዘየለ ምሸት በትርኻ ሒዝካ ንገዛ ምኻድ እዩ ምክንያቱ ኣብኡ ኮፍ ኣቢሉ ዝቕልበካ ገለ የለን ስለዚ እቲ ሎጂስቲካዊ ኮምፖነንት ናይቲ ኩናት ገና ስለዘይ ተበፅሐ ዘሎ እምበር ምስ ግዜ እቲ ኣምሓራ ዝበሃል ዓብዲ ዝገብሮ ዘሎ ምንቅስቃሳት ናብኡ ምህራም ገለመለ ኩሉ ነገር መመለስ የቕሕሮም ስለ ዘሎ እናሓየሉ ክመፁ እዮም ማተር ኦፍ ታይም እዚ ከምዚ ኢሉ እናኸዶ ከሎ እቲ ናይ ኦሮሞ ሓይሊ ድማ ነቲ ስልጣነ ዝተማቒርዎ ስለ ዘሎ ከመይ ገይሩ ክገድፎ ይኽእል ከይተቃለሰ እንተዋሓደ ኣይ ቲንክ ኣቢ ሎሚ ሓንቲ ቪድዮ ሼር ገይረ ነይረ ናይ ቀደም እያ ንሓትሕትና ክንወዳዳእ እንተዘይኮይንና ነዛ ኩርሲ እዚኣ ነዛ 4 ኪሎ ክሕዛ ዝኽእል ሲ ብሓይሊ ሲ የለን ኢሉ ብኣፉ ዝተዛረበላ ኣላ ብስተጅ ማለት እዩ እንታይ ማለት እዩ ሂ ኖውስ እቶም ኦሮሞ ስልጣን ኣጥዒሞዎም ኣለዎ ጀት ስልጣን እንጆይ ይገብርዎ ኣለዉ እቲ ፓወር ኣስተማቒሮም ኣለዉ ቁጠባዊ ዕቤት ይርዩ ኣለዉ ኤቭሪቲንግ እዚ ካልኦት ተመፂኦም ኣይክትረኽብዎን ኢኹም ድሕሪ ኢልዎም they will fight for it
كواغوليوم قبل عليه ما جرانديوس زغونه تحساسبا افت جبحرنا ኤርትራ ከነምጻልኩም ኢና በዚ ከምዚ ክንገብረኩም ኢና ኣብዚ ከምዚ ክትኮን እዮም ኢሉ እቲ ኢጎናቶም ንላዕሊ ተቂስዎ ኣሎ ስለዚ they are going to fight for it እዚ ኩሉ ኣብ ግምት እቲኻ ኣብዘን ዝመጻ ዘለዋ ለሰይ ኣብ ልዕሊያ ድማ ሓንቲ ኩስኸልካ ዶናልድ ትራምፕ ዳርጋ ካብ ኣፍሪካ ኤግዚት ይወስድ ኣሎ ስለዚ he doesn't care ኣብዚ ናይ ዞባ ዘሎ ለንቀለ ጥራይ ንኬንያን ኢትዮጵያን ክገይሽ ዝሓሰበ ካንስል ገይርዎ ኣሎ because they have other priorities ብዛዕባ ኣፍሪካ ዝበሃል ፖሊሲ ናቶም ዳርጋ ክሳብ ሕጂ ኣይነፀረን ኣሎ ክልተ ወርሒ ገይሩ ኣሎ ዋላ ነቲ ቢሮ ናይ ኣፍሪካ ክዓፅዎ ዲ ክኸፍቶ ከማን ኣይተፈልጠን ስለዚ ኣብ ከምዚ መድረኽ ከሎ የስ ተጋሩ ናይ 2-3 ዓመት መሪር ዝኾነ ኩናት ገይሮም ግን ዓብ ተመክሮ ወሲዶም ኣሎ ኣብ ኢትዮጵያ ኩናት ብዙሕ ሰብ ዝቀትለልካ ግን ዝዓበየ ተመክሮ ናይ ኩናት ድማ ብኩናት ይትመፅእ ኣብ ፑሽ ኣብ ጌርካ በቲ ከባቢ ኦሮሚያ ተዓሊምካ ብረት ስለ ዝሓስካ ወታደር ኮንካ ማለት ኣይኮነን ኩናት ብኩናት ጥራይ ተመክሮ ዝመፅእ ስለዚ ሓደ ካብቲ ናይ ኤርትራ ዓብይ ኮምፔተንስ ናይ ኩናት ኣብ ኩናት ተመክሮ ዘለዎ ሰራዊት ስለ ዘለዎ እዩ ስለዚ ስለቱ ደልዮ ዘይኮነስ እቲ ኩናት ተመክሮ ኣለዎ ተጋሩ ተመኪሮም ዘለዎ እዮም ከቢድ ኩናት ተመኪሮም ኣለዎ ስለዚ እቲ ኦርጋናይዜሽን ናቶም ተተበፂሑ yes they are definitely ሓያል ሓይሊ ኣብ ውሽጢ ኢትዮጵያ እቲ ኣምሓራ ድማ ግዜ እንድሕሪብካዮ እናሓየለ ክመፅእ እቶም ካልኦት ድማ ንኣምሓራን ንተጋሩ እናርኣዩ ክኸዱ ከለዉ they are going to try to do something ምክንያቱ at the end of the day እቲ ገይም ሓደ ክነናቱ ረብሓ ክገብር ክፍትን እዩ እዚ ኩነታት እዚ ብፍላይ እቲ ናይ ኣምሓራን ትግራይን ድማ ትዘገራጩ ናይ ግዝኣት ሽግር ዘሎ ሓዊስካ ክንምንታይ ሪያሊስቲክሊ እታ ኢትዮጵያ ከም ሃገር ክትቅፅል ትኽእል እሞ ተረዳዲና ድማ ከነማሓድራ ንኽእል ዝብል ሓሳብ ናትካስ ክሳዕ ክንደይ ኩንነቱ ይረኣየካ ሓደ ፈተና ክንቅበሎ ዘለና ህወሓትን ፋኖን ብሰራዊት ክነወዳድሮ የብልና ብጥንካሬ ይኹን ብገለመሊ ይኹን መንእሰይ ትግራይ ኣብዘን 2 ዓመት ጥራሕ ዘይኮነ ቅድሚኡ እውን ተመክሮ ኣለዎ so I don't think so ክልቲኦም ተዘይወዳደርናዮም ፅቡቅ ብምንም ተኣምር ኣይራኸቡን ኦኬ even ብደገፍቶም እውን እየ ዝብለካ ዘሎ ብሎጂስቲክ እውን እየ ዝብለካ ዘሎ ብኳንቲቲ እንድሕር ከይድካ እኮ ንሶም በዝሑ እዞም ኣብ ወፃእ ዘለው ኣምሓሩ ከበዝሑ ካብ ትግራይ ግን ተጋሩ 10,000 ዘይመልኡ ኣብ ዳያስፖራ ኮይኖም ዝገበርዎ ምንቅስቃስ ርኢና ኣለና ኣምሓሩ እንታይ እዮም ገይሮም ወላ ሓንቲ የለውም ዩኒቲ ዝበሃል ንባዕሉ የብለውም ስለዚ ናብ መሬት እንድሕር ወሲድካዮ ድማ in terms of military power ወይ ተመክሮን ገለን ካብ TPLF ንታሕቲ ትርኢ ኮይኖም ካብ ሰራዊት TPLF ንላዕሊ ብምንም ተኣምር ክኾኑ ኣይኮኑ እዚ ሓደ ክንወስዱ ዘለና ካልኣይ እቲ ዝግበር ፖለቲካዊ ወታደራዊ ምንቅስቃስ ኣብይ ኣሕመድ ዝጥቀመሉ ሽጣራታት ኩሉ መራሕቲ ህወሓት 1-2-3 ኢሎም ክቐምጡ ይኽእሉ ኣለዉ so ኣብዚ ሕጂ ሰዓት ምናልባት ኩናት እንድሕር ጀሚሩ ኦኬ ከምቲ ዝበልካ ወልቃይት ናትኩም ያ እዩ ክብለና ይንዓና እንተጋር ናትና ኣይኮነት ዘገድሰና ኣይኮነ so እዚ ዓይነት ጌም መራሕቲ ህወሓት ለቢሞም እዮም ኢለ ተስፋ ይገብር ከምዚ ሕጂ ዝነበረ ሱቂልካ ብናቱ ኢንዳይሬክት ፖለቲካ ጌም ክፃወቱ እንድሕር ሓሲቦም ሕጂ እውን ጌጋ እዩ ዝብል ኣብ ናይ ኦሮሞ እንድሕር ዳ መፂኻ ኦሮሞ ንባዕሉ ኣብ 2-3 ተመቐለ ካብ ኣብይ ኣሕመድ ንላዕሊ ጃዋር መሓመድ ይተቐበልነት ዘለዎ ብምሉኦም ጀነራላት ናይ ኦሮሞ ለውጢ ዝደልዩ እዮም ምክንያቱ ኣብዚ ሕጂ ሰዓት ኣብ ስጋኣት እዮም ዘለዉ ኣብ ዘበነ ህወሓት ከለዉ ፅቡቅ እዮም ነይሮም ምክንያቱ ዱልዱል መንግስቲ ነይሩ ፅቡቅ ጥቕማጥቕሚ ነይርዎም ነጋዲ እዮም ነይሮም ኩሎም ብዙሕ ዘስግኦም ነገራት ኣይነ ሕጂ ግን ዘስግኦም ነገራት ብዙሕ ኣሎ so ፈተና ፀላና ልክዕ ከምዚ ደርጊ ወድቕ 2-3 ዓመት ክተርፎ ከሎ መፈንቅለ መንግስቲ ዝገበሩ ጀነራላት ኣብ ናይ ኦሮሞ እውን ከምኡ ክመፅእ ናይ ግድን ኣብይ ኣብ መድረክ ወፂኡ ብዙሕ ነገራት ክዘረብ ይኽእል ወላ ሓንቲ ዝፈልጦ ነገር የለን ዘረባ ጥራሕ ሲምፕሊ እኮ ናይ ትግራይ ናይ ኤርትራን ዶክተር እኮ ኣብ ኣወልን ኣብ ብርሃነ ንፍዓት እንተገበረ ርክብ እዚ እኮ እንታይ ኣነ እኮ ሉዓላውነት ገለ ኣይብሎን እየ ግን ንሱ መንግስቲ ነይሩ እንተዝኸውን ዓቕሚ እንተዝህልዎ ነይሩ ሓንቲ ንእሽተይ ናይ ክልል መራሒ ድላይ ዝገብረላ ዓዲ ተፈጢራ ካብ ኤርትራ ሰብ መፅእ ካብ ትግራይ ሰብ መፅእ
زي حسبوا أب زمن حوحات كمونيرو حدا إرتراوي كاب إرترا متي وي حدا تجراوي دما كاب تجراي متي تراخيبو تلفزيون يوتيوب كم انت زغبر يصبح يتخيلهم يمزقتلو نت تراخب سب سو ازي عام زلو منغسي حدا ايقدسون تجارون إرتراويان ببمعالتو انت زقاتلو دس زبلو منغستي سو عام يبلون ازي سوينا اب كستاين اب ميديا اب كستاين نسو زفكرو زلو ولا حتى ترغم يبلو سو اب اورومو دما انت خيكا خومي يدك عدون كوي زي كون ابي احمد اتليست هو حدكو اب زمن حوحات تقامي ناي حوحات كوينو مودما بفيدرال درجه زتقتل تግራዋይ የለ of course ኣብ ትግራይ ከምኡ ገብሩ ነይሮም ኣብ ትግራይ ከምኡ ገበርካ ግን ትድምጽ ስለ ዘይወጽእ ኣይስማዕን ኣብ ኦሮሚያ ለምሳሌ ቤቲ ኦርጌሳ ሽሙ ተቀቲሉ ዓመት ገይሩሉ እዚ ናይ ሓደ ውድብ መራሒ ናይ ኦሮሞ ሶ እዚ ኦሮሞ ዝኽትል ከሎ ክንደይ ኦሮሞ ይዝቅየም ዘሎ ጃዋር መሐመድ ክንደይ ደጋፊ ዘሎ እንታይ ኮይኖም እቶም ካልኦት ደቂ ኦሮሞ ክሳብ ሕጂ ኣብ ወለጋ ናብ ገለን ዝሞቱ ዘሎ ምናልባት ኣነ ሓደ ደቂ ኦሮሞ ስለ ዝረኽቦም ኣብ ኦሮሚያ እንድሕር ኣኺብካ እቲ ሰራዊት ፈራሕ ስለ ዝኾነ ቀትሪ ጥራሕ ይግመጽ ናፍቲ ዓዲ ምሸት ኣይመጽን ምክንያቱ ምሸት እንድሕር መጺ ቶም ኦነግ ክቀትልዎ ቶም ኦነግ ድማ ምሸት መጺኦም ነቲ ህዝቢ ከምዚ ጌርካ ሶ ልክዕ ከምዚ ኣብ ኣምሓራ ክልል ንሪኦ ዘለና ኣብ ኦሮሞ ከምኡ ግን ኣይወጽን እቲ ሚስጥር ሶ አብይ አሕመድ በኦሮሞ ቶም ጠመኛታት ተሪ ኮይኖም ካልኦቶም ኦሮሞ ወልሓንቲ ክስታይ የብሎም ሶ እዚ ካልእቲ ናይ ትራምፕ ዝደበልካ ትራምፕ ኣይግድሾን ትራምፕ ኣጽዋር ተገዚእ ካሉ ንሳ ጥራሕ ተድልዩ እምበር ንሕና ተዋጋእና ሞትና ኣይሞትና ወልሓንቲ ዝርብሖ ነገራት የለን ምናልባት በዚ ኣጋጣሚ እዚ እንዳ መራሕቲ ሕወሓት ኣይተጠቐሙሉን እምበር ትራምፕ ንግብፂ ዘለዎ ኣረኣያ ተጠቒሞም ምስ ግብፂ ክሰርሑ እዩ ዝግብኦ ግን ከምዚ ዓይነት ኣተሓሳስባ የለን ሶቲ ናይ ኢትዮጵያ 4 ኪሎ መንግስቲ መን ይቆጻጸሮ ዝብል ግን ከምናተይ ኣነ ዝረአየኒ ሕወሓት ዕድል ኣለዎ ክቆጻጸሮ ኣለዎ ካብኡ ኣክንዲ ንኢትዮጵያ ንትግራይ ሰሪሑ ኣብ ዝቕፅል ዘሎ 20-30 ዓመት ትግራይ ከም ሃገር ጠጠው ከብል ኣለዎ ኢለ ዝሓስብ ሶ I think መራሕቲ ሕወሓት እውን ናይ አብይ አሕመድ ሽጣራታት ዝፈለጥዎ ይመስለኒ ወልቃይት ንዓይ ከም ሰከንደሪ ولا حمورة قالت له سكندري صناعي سلطان موتحز شعور ما حاجرنا نريو يبل يا حجي صبغ زخونه حبريتا خاطبنا زلها بفلاي نا ኢትዮጵያ ውሽጥ አው ኩነታት ምክንያቱ ንዓኻ ብዝቀረበ ክትርድኦ ትኽእል ኩነታቱን ስለ ዝኾነ ኣብዚ ቃልሲ እዚ ብፍላይ ሕጂ ትግራይ ህወሓት ማለት እዩ ወላ ትወድ ወረደ ናብ ስልጣን ካብ አዲስ አበባ አብይ አሕመድ እኳ መቸም ሓጎዝጎዝ የብል ነይሩ ብኢሜይል ምረፁ ገለይሉ ንዑ ሂቡ ኣለታ ኩርሲ ኮንዲሽንስ ናቱ ድማ ምስ ኤርትራ ዘሎ ርክብ ክበትኮ ከም ዘለዎ ሓደ ካብቲ ኮንዲሽን ንሱ ዝሃቦ ቅድመ ኩነት እዩ ነይሩ ታደሰ ወረደ ግን ከይዱ ሶፋር ድራናዮ እዚ ናይ ኣወልን ናይ ገለን ኤግዛክትሊ ኣበይ ቦታ ተረኺቦም ንባዕሉ እቲ ሲግናል ከማን ክሳዕ ክንዱ ክኸውን ምኽኣሉ የረኣየካ እዩ ሕጂ ምናልባት እቲ ናይ ኢትዮጵያ ውሽጢ እኳ ክህሉ ይኽእል ኢለ እንደ ዝግምት ኢትዮጵያ አብይ አሕመድ ስትራቴጂካዊ ጸላይ ናቱ ግብፂ እዩ ግብፂ ድማ the best thing ንሶም ዝደልይዎ ኬያስ እዩ እግርግር ኣብ ኢትዮጵያ ክህሉ እዮም ዝደልዩ ማለት ናይ ኣቢ ስልጣን ብኻልእ ክትካእ they don't care ዝያዳ ኬያስ እግርግር ክህልሎ እቲ ሃገር ኢንስታቢሊቲ ክህልዋ ክኽእል ኣለዎ መመሊሳ ክትድቋስ ክትክእል ኣላ ፖቴንሻል እንተተኻይሉ ድማ ክትእለውን ትኽእል ማለት ፋሕፋሕ ክትብል እውን ናይ ግብፂ ትምኒት ክኸውን ይኽእል እዩ ምክንያቱ ንሳቶም ዘገድሶም ኒል ብሰላም ይምፃእ ዳ እምበር ኢትዮጵያ ተረጋግያ ቁጠባዊ ሽርክነት ናቶም ክንዱ ይመስለንን ሕጂ ስለምንታይ እቲ ፋኖ ዝበሃል ወይ እውን ሕጂ እውን ህወሓት ነዚ ኦፕሽን እዚ ክጥቀምሉ ዘይክእሉ ወላ ታክቲካል ፓርትነር የድልዮም እዩ ኣብይ ኣትሊስት ትረት ስለዝኾነ ንዓታቶም ምስኣቶም ኣብ ማይ ምስላዲ ገለ ዝኾነ ኮምፕሮማይዝ ገይሮም ስለምንታይ ምስ ግብፂ ዝኾነ ይኹን ኣላያንስ ክግበር ዘይክእል እዚስ ኮመን ሰንስ ዘይኮነን ማለት ብቐሊሉ ግብፂ all options ክንጥቀም ኢና እዮም ዝብል ኩሉ ግዜ what are these options probably ገለ ፓርትነርስ ፍላይ ኣብ ገለ ሓደ ኣርቲክል ኣብ ናይ ኢማራት ወፂኢ ዝነበረ ንህወሓት ብኸምኡ ዓይኑ ከም ዝጥምትዎ ግብፃውያን እውን ዝገልፅ ኣርቲክል ነይሩ እዚ ኦፕሽን እዚ
يهلو دخون ويس بخميت متولا ونتهم فانوز بحالو سلمتاي نزخ تقوم زي كل تبلسها دوس يتقوم له ويل كهات ام تعاد جيجا ناي حوحات كوزي جبت طرح ديكونس إيرترا نبعل هلا الصومال هلا تي نحر أبي نعخا جزا ختصات الكوين صحا جزا ختصات سو بزح أوبشن هلو مرات حوحات أنا أقدم أنا يريني تمكرنا ناي إيرترا موسى كوي أبسح الكلو سأب صومال إمباس نيرو سو أنا دبرت إني رنت زخون بقلتي أو إيرترا قنصل كخفت بمجلس يحوط سنير أب إيرترا أب السودان أب جبسي أب صومال زي قنصلنا يحو حتى واحدو أب بوتو كقمتي سجبوني جن أيضا وأنا حد زي انتهي يوم كوينهم بقى تدفينهم ديهم كوينهم عينهم أمورهم دي من حساب أبي وميزي برزي أوبشن زي كنت كم تغليها نتجبرو كالسي نحد جبسي تانكي هباتك سعنكا ናብ ትግራይ ከተምጽእ ክትክእል ኣለካ እዚ ብሙሉ ነገራት ክሰርሕሉ ይግባን እዩ ግን አይደን ነው አንንታይ ከም ዝሓስቡ አይፈልጥን ግን እዚ ብተረጋጋሚ ዘዕለፍክዎ መልእክተይ ነይሩ ሶ ተሞክሮ ወላ ናይ በዓል አቦይ ወልደ ማርያም ድሕር ተሞክሮ ሲካሲ ኣብ ግብጽ ኮፊሎም ፖለቲካ ናይ ኢትዮጵያ ናይ ኤርትራን ይጠውይዎ ነይሩ ሚድያ ከፊቶ መራሕቲ ሕወሓት ድማ ምዝ ኩሉ ዕድላት ረኺቦም ከምኡ ክገብሩ ይግባእ فانو نجيرك مالت تحكينا عن الزرع كم أوناي مجبر عقمون يبلون أول ساكو دقة في يبلون ترحزنا كاكو أبزخو فيلم نتي أو أوزك ألس نفانو مراحي كتصرف فيهم زول أبزخل تعمد زي أخن ديجي زيهم سلام وصف وصيهم تلكام يلا أنا أبزاز نبر الله زلخو فتما عسرت عمشته تجارو بينهم يليهم كابدال أسمتهم إنهوف زبهر نيرو زفتاونا إثيوبيا وين أبي أحمد أفتناتو أوفيس كيدهم سلام وصل اليوم عسرت عموش شيء ذكر أنا تمهراي كل قوة مرجع زجورو قال لازم ركب سلازم براني أنا بأكلون سلازرهم تنقر الشعوب ينقرهم نيري سو نحنا في الزعامات في سلطان نحنا قبل على إثيوبيا وان كم زعينات وانجيلات فتسينا بيلنا بزح نقر سرحنا هنا سو زغينات تزيد تطون قبل قالوا سوزغبوم زمان زي سلام وصل في زوصو كم زخوينو دو كم زخوينو دو حجي زارو وزلو ما نسمع لنا سو مالت ولا تخابي خندوري اب كبابي خاسي افتوان ناي تግራይ ኩናት ክንደይ ተጋሪም ሰላም ወصل فوت ام حروري بقطر كو سموزنا ابዛ ዝነብረላ ዘሎ ከተማስ 5 ዲና 6 ተጋሩና ዘለና ካብቶም 5 ዲና 6 አነ ጥራይ ተቋማይ ነይረ مالت أمري زول حكسي كمونا مقبر عقمي يبلون ولا تمورات بروفيسورات قالي خاتبلهم يبلون حدا أمونغو تقرأين أمحران أفتوان كينات استفترة كرحنتلو أفتوان كينات زيدلن زارو زنورو ممزحتهم تاريخهم ناي أمحرا إليتين مالت of course حوحات كاب سلطان كورد نير وغن تهزبن تودبن فلاليخا زي مزراب نجارات نيرو سو إذا عينت كرحنتات دما أمونغو تقرأين أمحارون هالونا جن فتنا سلانا خنقبلو زلنا إذا أول صار دياسبورا زلوا أمحار أنا بمحارن يوم سلسر حلي سلسل نبرون والحنتي نتي أمريز زواجع زلوا فانو دقة هابو نترفو كتصرفوه ويكناسوه قبلو أنا كناس هيكني نتي أمريت أمحار خوين زواجع زلوا فانو كدقفو ويدو ما سوق قبل يزلن بر كم زي جبره so I don't think so now political maturity gonna you ناي تفانو elite تمرز زلو زي كونس زي أوصى زلون ولا خمس زبل كايو مسجد تصرح زبل elite political maturity gonna قبل كاي يا حجي ناب أبي شفت خنقبر مجمع أبي أبزعت سب قلعة لما ليك قلعة بشاشة قلقلي زبلوجن أبونا بسلطان سلزلو تمكرنا قبري زخي زلو أمتاز أناتو نحد إسران شو عطن عمد أباور كوفيلو زنبري نوح تاريخ زلو هو حت أليو أبوتا متيو كندوز أكل وين دقف زي نبرو كنسو مانيفر جيرو نايب حقي أستفل عليه calculations جيرو نتاكرسو أتات حوايو so he always have an experience كابي متيو أبي بتحيلو
every step ንጎ ተንስይክሮ ከሎ ንሱ አብይ አሕመድ ኣብ ስልጣን ክቅፅል እንታይ ጎድሎ እንታይ የድልዮ ቀዳመይቲ ዝሓታሳ እያ ፖለቲካሊ ክኸውን ይኽእል ብቁጠባ ክኸውን ይኽእል ማለት ነቲ ህዝቢ ከም መራሒ ክቆፅረካ እንታይ ክትገብር ኣለካ ስለዚ he knows also to the media ኣፀዋውታ ተረዲዎ ኣሎ ከመይ ጌርካ ማኒፕሌት ትገብር ነተን ትገብረን ከመይ ጌርካ ኣብ ቅድሚ ህዝቢ ትቐርብ ከመይ ጌርካ ኢሜጅ ናትካ ቡስ ትገብሮ ከመይ ጌርካ ዓበይቲ ፍላሽ ዝኾኑ ፕሮጀክትስ ጌርካ ናትካ ኢሜጅ ትደፍእ ከምኡውን መጋበርያ ንምዃን ድማ absolutely ready ነቶም ሰብ ዓብይ ጅባ ዝኾኑ ድማ ቤላ ጌርካ መጋበርያ ካባኻ ንላዕሊ መጋበርያ ክኸውን ዝኽእል ከምዘይህሉ ኣብቲ ዞባ ክትገብር ክትፍትን ክትክል ኣለካ ሶ ነብሱ ዝኻለ ተመክሮታት ዘለዎ እዩ ሕጂ እውን ኣፍ ደገ ባሕሪ ከም ፀኣልኩም እየ ዝብል ኣርእስቲ ማለት ሕልሚ የብሉን ክንብል ኣይንኽእልና ግን ብዓብዩ ነቲ ኢሊት ናይ ኣምሓራ ሕልሚ ናቱ ስለ ዝኾነ ንዕኡ ነቲ ናይ ፋኖ ቃልሲ ንምድኻም ማለት ገለ ክፋል ናይቲ ናይ ኣምሓራ ኢሊት ምስኡ ኮይኑ ነታ ናይ ባሕሪ ሕልሚ ስለ ዘላቶ ብኣገይረ ካፕቸር ክገብሮም ይኽእል እየ ብምባል ዝደፍኣላ ካልኦት እውን ኤክስተርናል ሓይልታት ኣለዉ ነዚ ኣጀንዳ እዚኣ ክደፍኣላ ክሕግዝዎ ዝኽእሉ ፋይናንስ ክገብርዎ ዝኽእሉ ስለዚ ኣቢ መጠን ግዜ ዝቐተለ መጠኑ ንሱ ድማ ተመክሮ እዩ ዝገብር ዘሎ የስ ብየማኒ ፀጋምን ዝግበር ዘሎ ኩናት ነቲ ሃገር ነቲ ስልጣን ናቱ ኮንሶሊዴት ንክገብር ኣይጣዕሞን ኣሎ ግን ግዜ ክትቦ ክትክእል ከለካ ድማ እቲ ኩነታት ንሱ እውን እንተወሓደ ወታደራዊ ምንቅስቃሳት ናቱ እናሓየለ ክመፅእ እዚ ከዓ እንታይ ማለት እዩ ነፍሱ ንክከላኸል ዝኽእል ሓያል ወታደራዊ ዓቕሚ ክህልዎ እዩ እቶም ካልኦት ሓይልታት ድማ ተጋሩ ድዮም ፋኖ ድዩ ካልኦት ኩላቶም ወላ እውን እንተሓመቐ ብባጀት ክሕዞም ዝኽእል እዩ ስለዚ ቆሪፆም ክሳብ ዘይተበገሱ ግዜ ክንዲ ዝወሰዱ ግዜ ንኣቢ ይዘንኣሰት መጠን ግዜ ዝወሰድካ ኣቢ እናሓየለ እዩ ዝኸይድ ማለት እጆ ብግልፂ ዝገብሮ ዘሎ ኣይዶኖ ናብ ትግራይ ፕሮጀክት ይገብር ዲ ወላ ኣብ ኮሪዶር ኢላ ኣብ ካልእ ብዙሕ ዝዛረብ ናይ ትግራይ ሲ ዳርጋ ኣብቲ ናቱ ዴፊኒሽን ኣሎ ዲ የለን እውን ኣም ናት ሹር ነቲ ኣምሓራውን ቀስ ብቐስ እናገደፈ እዩ ዝኸይድ ዘሎ ሕጂ ሞር ናብቲ እሱ ዝቋፀሮ ቦታታት ጥራይ ፎከስ ዝገብር ዘሎ እንታይ ንምባል እዩ እቲ ስጉምትታት ሓደ ንፁር ዝኾነ ስትራቴጂ ቅልጡፍ ዝኾነ ስጉምቲ ክውሰድ ተዘይተኻኢሉ ኣብ ምስ ግዜ ብዙሕ ሰብ ኣሎ ኣብቲ ከባቢ ናይ ስራሕ ዕድላት እናፀበበ ዝኸይድ ዘሎ ስለዚ ወታደር ክኸውን ዝኽእል ሰብ ክስእን ኣይኮነን ንኣቢ ንምቕያር ምስ ግዜ ቀሊል ክኸውን ይኽእል ትብል ወላ እኳ ብዙሕ ፀገማት እንተለዎ ብዓብዪ እቲ ዞባ እውን ፀገም ስለ ዘለዎ ወላ ብዓለም ደረጃ እውን ንኣቢ እለይዎ ዝብል ክህሉ ይኮነን ሱዳን ይርእይዎ ኣለዉ ናይ ሶማል ኩነታት ይርእይዎ ኣለዉ ናይ የመን ኩነታት ይርእይዎ ኣለዉ ናይ ደቡብ ሱዳን ኩነታት ይርእይዎ ኣለዉ ካልእ ተወሳኺ ሲቪል አንሬስት ኣብ ኢትዮጵያ ክህሉ ከይደልዩ ይኽእሉ እዮም ሲስተማቲካሊ ንኣቢ ክጨውዮ ተዘይ ኮንካ ብውግእ ዝግበር ነገር ከቢድ ይኸውን ስለዚ እቲ ህወሓት ምስ ኤርትራ ክገብሮ ዝፍትን ዘሎ ቆሪፁ ቀልጡፍ ስጉምቲ ክሳብ ዘይወሰደ ኣቢ እኮ በታ ባንክን ገንዘብን ገይሩስ ከንቅፆ ይኽእል ነቲ ህዝቢ ትግራይ ነዚስ ብኸመይ እዮም ማነጅ ክገብርዎ እቶም ህወሓት እናተመሳሰሉ ድዮም ንነዊሕ ክኸዱ ክፍትኑ ወይስ ከመይ ገይሮም እዮም ነዚ ኩነታት ዝስጉምቲ ወይስ ኣብ መወዳእታ መጋበርያ ናትካ ክንከውና ዝደለኻ በለና እያ ክትከውን ትኽእል ሕጂ ሓንቲ ናይ መጀመርያ ኦፕሽን ምስ ሻዕብያ ኮንካ ዝግበር ኦፕሽን the best ናይ መጀመርያ ምስ ሻዕብያ ኮንካ ዝግበር ኦፕሽን ኣብ 4 ኪሎ ዘሎ መንግስቲ ንምግልባጥ ናይ ሓንቲ ወርሒ ስራሕ ሓደ ካልኣይ ሰራዊት ኢትዮጵያ ዝበሃል ወላን ዓብዪ ሕጂ ብሚሊተሪ ወላ ግዜ እንተወሲዱ ወላ 10 ዓመት እንተወሲዱ ኣብ ናይ ኢትዮጵያ መከላከያ ሰራዊት ትግራዋይ እንድሕር ዘይኣትዩ ዝዕወት መከላከያ ሰራዊት ኣብ ኢትዮጵያ ብዘይ ትግራዋይ ክዕወት ዝኽእል ኢትዮጵያዊ የለን እዚ ክንፈልጦ ክንክእል ኣለና ስለዚ ኣብዪ 5 ዓመት 6 ዓመት ወሰደ ኣለስ እዞም ሕጂ ክሒዶም ዘለው ምስኡ ተሰሊፎም ዘለው ከም በዓል ጌታቸውን ፃድቃንን ንሳቶም ዓላማኦም እቲ ሰራዊት ትግራይ ንምፍራስ እዩ ሰራዊት ትግራይ ኣፍሪሶም ናብቲ ናይ መከላከያ ተዘይትዮ እሞ ኣብዪ ሕጂ ብዘሰልጥኖም ዘለው ወተሃደራት ብምንም ተኣምር ክዕወት ኣይክእል ትግራዋይ እንድሕር ዘይኣትይዎ እቲ መከላከያ ሰራዊት ናተይ 100% ዝኣምነሉ ዝዕወት ናይ ኢትዮጵያ መከላከያ ሰራዊት የለን ካልኣይ ኣብቲ መከላከያ ሰራዊት ከምቲ ኣቐዲመ ዝነገርኩ እቶም ብምሎም ጀነራላት ሃፋትም ሃፍቶምን ንብረቶም ሰኪውር ንምግባር ዳ እምበር ብዛዕባ ኢትዮጵያ የገድሾምን ፅባሕ ከምቶም ናይ ደርጊ ጀነራላት ኣብታ ናይ መወዳእታ ሰዓት መፈንቅለ መንግስቲ ዝገብሩ ክእሉ እዩ ምናልባት ሓደ መብዛሕትኡ ሰብ ዘይፈልጦ ቲፒኤልኤፍ ናብ ደብረ ብርሃን ኣብ ዝበፅሐሉ ዝነበረ እዋን መፈንቅለ መንግስቲ ክገብሩ ወዲኦም ነይሮም እቶም ዝገብሩ ድማ እቶም ናይ ኦሮሞ ኤሊት እዮም ምናልባት ናይ ኣዲስ ኣበባ ከንቲባ ዝነበረ ሕጂ ሽሙ ረሲዐዮ ኣለኹ መጀመርያ ከንቲባ ዝነበረ በዓል ንሳቶም ከምኡ ኢሎም ኦነግ ምስኦም ተሰማሚዑ ነይሩ እዩ
ስለዚህ ኣብ ኢትዮጵያ ዘሎ ሰራዊት ሓደ ከምዚ ባኮ ጌርካ ውሰዶ ሓንቲ ዓቕሚ ዘላቱ ኣብይ ድሮን ጥራሕ ካልኦል ሓንቲ ክጥቀም ኣይክእልን ሶ ድሮን ክንብል ከለና ንሱ ምናልባት መንግስቲ ስለ ዝኾነ ድጋፍ ናይ በዓል ኤሚሬትስን ገለን ስለ ዘለዎ ክረክብ ይኽእል እዩ ሶ ተንሕና ድሮን ንብሎ ድማ ብመሬት ዝግበር ኩናት እንድሕር ዳኣ ኣብታ ናይ መወዳእታ ሰዓት እንድሕር ዳኣ ተበፂሓ ናይ መጀመርያ ስጉምቲ ክወስድዎ ዘለዎም እንዳሕወሓት መስመር ጅቡቲ ኢትዮጵያ ምዕፃው ጥራሕ ኣቐዲምካ ውግእ ክትጅምር እንድሕር ዳኣ ትሓስብ ኮይንካ እንድሕር ወዲእኻዮ ንምሳሌ ዝቕፅል ዘሎ ጁላይ እንድሕር ዳኣ ክጅምሩ ሓሲቦም ኮይኖም እታ ናይ መጀመርያ ኣቐዲሞም ክገብርዋ ዘለዎ መስመር ጅቡቲ ኢትዮጵያ ምዕፃው ጥራሕ ሶ እዚ ንዓይ ከም ድሮን እየ ዝወስዶ ሶ ኣብ ኢትዮጵያ ክሕይል ዝኽእል ሰራዊት የለን ሓደ ኣምሓራ ንባዕሉ ኣብ ክልተ እዩ ተኸፊሉ ኣብ ናይ ኢትዮጵያ መከላከያ ሰራዊት ዝነበረ ኣምሓራይ እንዳፈረሰ ናብ ፋኖ እዩ ዝኸይድ ዘሎ እቶም ላዕለዎት ሓለፍቲ ዝበሃሉ ናይ መከላከያ ዝነበሩ ኣምሓሩ ብምልኦም ምናልባት ብክልተ ብሰለስተ ሰባት እንዳተሰለሉ እንዳተዓጀቡ ዝውዕል እዮም ሶ ኦፕሽን መፈናፈን እውን የብሎም እዚኣቶም ፅባሕ ቀስ እናበሉ ኣብ ጎንደር ዘሎ ዘመዶም ብድሮም ምስ ተቐተሎም ገለ ምስ ኣበሎም ፀጊዒ መሓዞም ኣይተርፍን ተኻልእ ብዛዕባ ቀይሕ ባሕሪ ዝምልከት ንዓናይ ንመብዛሕትና ከም ናቱ ኣጀንዳ ዝመስለና ዘሎ እምበር እቲ ኣጀንዳ ካልእ ኣጀንዳ ናይቶም ዓበይቲ ሃገራት ኢንክሉዲንግ ናይቶም ዓረብ ሃገራት ስለዚ እዚ ምናልባት ነቲ ዝበዝሕ ሰብ ኣብይ ስኡሉ ዝዛረበሉ ዘሎ መስሎ ኣሎ እምበር ናታቶም ኣጀንዳ እዩ ስለዚ ኣብዚ ንሱ ድማ ሰርቫይቭ ንምግባር ነዛ ነገር እዚኣ ናይ ግድን ክደፍኣ ኣላ እዩ ምክንያቱ ናይ ኢትዮጵያ ኢኮኖሚ እውን ትሪኦ ኣለካ I think 3 ቢልዮን ዲገለ ድማ ልቃሕ ወሲዱ ኣሎ ስለዚ ትልቃሕቲ ንምምላስ ዶላር ማዕረ ገይርዎ ኣሎ ዶላር እቲ ማዕረ ዝመፀሉ ንዑ ኮምፐንሴት ክገብር ድማ ኤክስፖርት ክውስኽ ነይርዎ ኢንክሪስ ክገብር ነይርዎ ምክንያቱ ብኸመይ ዕዱኡ ዝኸፍል ኢትዮጵያ ሎሚ ኤክስፖርት ትግበር እንድሕር ተባሂሉ ካብ ትግራይ ምናልባት ወርቂ ከም ዝንሪኦ ዘለና እዩ ካብ ኣምሓራ ሰሊጥን ገለመለኒ የለን ካብ ኦሮሚያ ቡን ወደቡኒ ኦሮሚያ ንባዕሉ ኣብ ኩናት እዩ ዘሎ ስለዚ እቲ ኢኮኖሚ ንባዕሉ እውን እንዳውደቆ እንዳደፍኦ ክመፅ እዩ ሶ ምናልባት ግዜ ስለ ዝወሰደ እሱ ክጥንክር ይኽእል እዩ ግን እቲ ኢኮኖሚ እንዳሞተ እዩ ዝኸይድ ዘሎ እቲ ህዝቢ እንዳማረረ እዩ ዝኸይድ ዘሎ ስለዚ እዚ ናይ ኣፍ ደገ ባሕሪ ናቱ ጉዳይ ኣይኮነን ናይቶም ናይ ደገ ዘለው መንግስታት እዩ ስፔሻሊ ሳዑዲ ኣረብያ ኣብዚ ሕጂ ድማ ምስ ኤርትራ ክሳይ ዝበልዎ ሰሚዕና የለና ሶ እቲ ጉዳይ ናይ ባሕሪ መጀመርያ ናይቶም ካልኦት ሃገራት ንበሎ እሞ ከምቲ ዝበልኩካ ግን ተፈተወ ተፀለ ጉዳይ ባሕሪ ኣብ 4 ኪሎ ዝመፀ መንግስቲ ክቅፅለሉ እዩ ሶ ኣብ መሬት ዘሎ ሓቂ ኣለው ማለት ምሳና ዝተጋደሉ ሕጂ ኮነሬላት ገለ ሻለቃ ዝኾኑ ኣለዉ ንረኽቦም ኢና እቲ ወታደርስ የለን ኣብ ናይ ትግራይ ዝተገበረ ኩናት እኮ መራሕቲ ሕወሓት እኮ ሂወቶም ኣድሒኖም ማለቶም ኮነሬላት ሻለቃታት ትብሎም ዓበይቲ መራሕቲ ሂወቶም ኣድሒኖም ዝበዝሕ ናይ ኢትዮጵያ መከላከያ ሰራዊት ግን ኣብ ትግራይ ተወዲኡ ሶ ብዘይ ትግራዋይ ወላ ሓንቲ ክገብር ኣይክእልን ሶ እዚ እንዲያም ንሱ ግዜ ብዝወሰደ ቁጥሪ ምናልባት ኣብ ትግራይ ዘሎ ኣፈላላይ ከም ዝትሪኦ ዘለካ ነቲ ሰራዊት እውን እንዳሰልችዎ ክኸይድ እዩ ሶ እዚ ናይ መራሕቲ ሕወሓት ምቅልጣፍ የድሊ the best option ግን ሻዕብያ ኮይንካ መንግስቲ ምቕያር እዩ ኣነ ድማ ድግፎ እየ ክኸውን ድማ ዘለዎ ናይ መጀመርያ ኦፕሽን ንሱ ኢለ እየ ዝኣምን ኣይ ሆፕ መራሕቲ ሕወሓት ድማ ይርድኦም ይኸውን ያ እቲ እዚ ኩሉ ክንዛረብ ከለና ብሓፈሻ ሓደ ነገር ኣሎ ንመብዛሕትኡ ኤርትራውያን ስለ ዝኾኑ ኣብዚ ዝበፅሑ ናተይ ኦድየንስ ሻዕብያስ እንታይ ረብሓ ክህልዎ ይኽእል ምስ ህወሓት ክሰርሕ ኢልኩም ትግምቱ ንስኹም ብናትካ ክትሪኦ ከለኹ ናይ ሻዕብያሲ እንታይ ቢዝነስ ኣለዎ ንህወሓት ሰፖርት ንክገብሮ ኣብዚ እዋን እዚ እቲ ኣላያንሲ ኣብ ምንታይ ዝምርኮስ ይኸውን ኢልካ ትግምት ሓደ ናይ ባሕሪ ጉዳይ ሳብ ኤርትራ ዘሎ ባሕሪ ንምትሓዝ ኣንጻር ኤርትራ ኩናት ክግበር እዩ ኣንጻር ኤርትራ ኩናት ክግበር እንድሕር ዳ ኮይኑ ከዓ መበገሲኡ ትግራይ ይኸውን ኣይደኖ ዓፋር ክልል ትፈልጦ ዲኻ ኣይትፈልጦን ኣይፈልጥን እየ ግን ኣብ ዓፋር ክልል ክትዋጋዕ ይትኽእል እዚ ሕጂ ኣነ ንስኻ ንዘራረባ ዘለና ኣብ ዓፋር ሓንቲ ሰዓት ብእግርኻ
وقت تقبر كبير سو أب عفر كوينات ندحر دا خجبر كوينو ناي مستفوت رايحات واقع حدا تي مؤتون قال مليون قالو كلاي بناي ميليتر عين خطري خلها أب تجري كوينات كتقبر كلها أنا إيرترا مالتي بوجن تجري زلو مريتنا إيرترا زقبر كوينات أب حمل يخاف كوينات تقبر مالتي أب عصب ويا عفار كباب ندحر دا تقبر كوين كاجن سراويت كيتها بمدفع بتانكن بمتكواس طرح كتواقع تخليها بزح واقع كيف فلقا سو تحدى اوبشن ناي ابي ازي بتግራይ አንጻር ኤርትራ መወጋዕ ሓደ ክልቲኡ ሓይሊ ይዳኸመሉ ኣሎ ካልኣይ ትንሱ ኣሸቀልቱን ዝብዎ ዘለው እቲ ናይ ባሕሪ ጉዳይ ብቐሊሉ ክሳኽዐሉ እዩ ማለት እዩ ስለዚ ሻዕብያ ወይ መንግስቲ ኤርትራ ምስ ሕወሓት ናይ ምስራሕ ዝጠቕሙ ሓደ እዚ ሂስቶሪካሊ አንጻር ኤርትራ ኣብ ዝግበር ወላ ቀደም ናይ ጉራዕ ኩናት ዶ ገለዶ ዝበሃል ዝብሙሉ በዓል ኣሉላ ተዋግዎ ብወገን ትግራይ ዝኣመር ብወገን ዓፋር ኣይኮነን ስለዚ ኣብ ኤርትራ ዘሎ መንግስቲ ንምቕያር ዘይደሊ ናይ ወፃእ መንግስቲ የለን እዚ ክንኣምነሉ ኣለና ኩሎም ፈቲኖም እዮም ዝዓቕሞም ኣይኮነሎምን ግን ክቕፅል እዩ ክሳብ መወዳእታ ኣብ ኤርትራ ዘሎ መንግስቲ ንምቕያር ድሕር ዳ ወፍሪ ክጅመር እንድሕር ኮይኑ ብትግራይም ክገብሩ እዚ ንዓና ድማ ስለዚ ጎደአና የስገና እዩ ስለዚ ነዚ ኣነ ምስ ሻዕብያ እውን ሓቢርና ክሰርሕ ኣለና ወይ ድማ ሕወሓት ከም ውድብ ከም ቀደሙ ምስ ሻዕብያ ሰሪሑ ሰላም ኣረጋጊፁ ክኸይድ ኣለዎ ዝብል ገለገሊኦም እንታይ ምልከተና ምልከተካ እምበር ድሕር ባሕርና ኤርትራ ክወርር ዝመፅእ ዝኾነ ይኹን ሓይሊ እንድሕር ኣሎ ብትግራይ ክገብሩ ስለዚ ኣነ እዚአን እየ ዘቐምጠን መብዛሕትኡ اوكي اب 98 تطليمنا عندنا حجي كم كغاطمنا خل دي سبل سغات اللهم اوف كورس رداني برحت حو حتى مليسومنا كم زي عينت جيجا زاتو اي مسلنن حرقاتهم دما هي مجمرها تقاماي زخون اني بقى انا اب تግራይ ኩናት ክርኢ አይደለም ይደረጅ اب كلتيو الدوبات مالتي سويل كان حسبه تغارو نمتاي هم تقاليسكم تلكان بقى 4 كيلو زولو منغس نخو حجي ملس زيناوي 20 قلن عامت ملو مرحا خوي بعل رأي مرحينا زبل شم هيبومو لو من حد تقراوي حتوتو ملس زيناوي نعاها انتا يقولو زين السو من دون عمز قداي زئتين ناي حجي ملس كيدو اب جي 8 تأكيبو ابيلو قومي زر رأيتو تقراوي من ايرترا عين خطريو قلها رما خالي عبل علي ايرترا 20 قلن عامت ملو سانكشن كدبر السرح زنبر ليتن كثرن ملس زيناوي تدنقرنا زي ريها تግራይ ናይ እንዳ ወታደር ጌሩስ ኤርትራ ናይ እንዳ ወታደር ጌሩ ዓጪዋ አይሰላ ዋይ ኩናቲሉ ንሱ መለዜናው ንሽሙ ጥራሕ ይነጊሱ ኢንሳይክሎፔዲያ ኸይካ ሽሙ ክጽሕፈሉ ጥራሕ ጥርት ብል ነገር ንትግራይ ይገበረላ ካብዚ እንታይ ንመሃሪ ቶም ሕጂ ዘሎ መራሕቲ ድማ ካብዚ እንታይ ንመሃሪዮም ገሊኦም ኦፍ ኮርስ ነግሩና ጌጋ እዩ ዝገበሩ ኩሉ ነገራት ተመሊሶም ናብ ዝጌጋዚ ኣይኣቱን እዮም ዝብል እምነት ኣለኒ So እንታይ ኣብዝናትና እንታይ ኣሎ መሲልካ ነቶም ናተይ ኦዲየንስ ክገልጾም ኤርትራ ከምዝናትና ዝገልጾ ዘሎ ኤርትራ ምስ ህወሓት ክትሰርሕ ከላ ስለምንታይ ትሰርሓላ ንዝብል ኣብ ወላ ኣብቲ ዝኸፈ ካብ ክልተ ሰይጣውንትን ክትመርፅ ኣለካ ዝብል ኣብ ፖለቲካ ንቡር ተርእዮ እዩ lesser evil يبلو كلتا سيطان تنتلون ده حاجة سيطان كتمرس كتكلا لك زبالة زرار بالا بوليتيكا زي نبورتر ييو هو حات قدم حجي بحادة سريحهم أسمراتيوم دهر شوعات عامت again اتنا empire mentality تابدي سابا سلزلو again نابتي كوينات عتاتيو شعبية من البات نقزية منقسي ارترا مالتيو نقزيو قزية خدبال علو كتداغمت غليخا but if there is one thing نصور كساب حجي ريكورد ناتو كومبليت زلا بيرترا زلا منقس مغنياتو غزي خدبل علو تغل كتداغمه تغل غزي توصلو تغل كن اب حدا معلت كد معلكا مخانو دما نتا تاريخ ملت غير والو بزوان سلازي جون سواحات كذا كسرح كله كالكوليشن سنات لو ابي احمد ودي له نخمت كوينات كجبر ناي متعام حتى ترايو زغاد ابي احمد سلو زغنا غاب افي نغر الناس لزلون غومشتن قمت ونزل لينا يكون ابزو نغر تقمت يخا
ናይ አብይ አሕመድ ግን ሶ ክሊር ስለዝኾነ ግምት እውን ዘድልየካ ኣይኮነን ስለዚ ምስ ህወሓት ምስራሕ ድዩ ምስ ካልኦት ሓይልታት ምስራሕ ወላ ንነዊሕ ተዘይጠሚትካ ታክቲካሊ ኣገዳሲ ሕቶ እዩ አብይ አሕመድ ድማ መጠን ግዜ ዝሃብካዮ ከምዛ ንብሎ ፀናሕና ወላ እቲ ናይ መንግስቲ ኤርትራ ውሳነታት ክሳብ ሕጂ እኳ ብግልፂ ኣይገበርዎን ኣለዎ ግን ኢቨንቹዋሊ እንድሕር እቲ አቢ ዕንደራ ናቱ እናሓየለ ክኸይድ ኮይኑ ብፍላይ ድማ ኣብዚ ናይ ዘበነ ዶናልድ ትራምፕ ሻዕብያ ኩሉ ግዜ ምንቅስቃሳት ናቶም እውን ኣትሊስት ፕሬዚደንት ኢሳያስ ነዊሕ ናይ ምጥማት ካልኩሌሽን ናይ ምግባር ክእለት ኣለዎ ነቲ ጂኦ ፖለቲካ ፅቡቅ ገይሩ ከንብብ ስለ ዝኽእል ነዚ ሕጂ ዘሎ ኩነታት ኣመፃፅኣ ናይ ዶናልድ ትራምፕ ፖሊሲ ናይ ዶናልድ ትራምፕ ኣሜሪካ ማጋ ዝብል ኣካይዳ እንታይ ከም ዝኸውን ምዃኑ ገምጊሞም ኣለዉ እዚ ገምጋም እዚ ድማ ከመይ ጌርካ ነቲ ስግኣት ንሓዋሩ ክትኣልዮ ትኽእል ንዝብል እንታይ ዓይነት ስጉምቲ ክወስድዮም ኣይንፈልጥና ግን እቲ ምስ ህወሓት ዝገብርዎ ዘለው ከምዚ ስቕ ኢልካ ንስለ ሰናይ ጉርብትና እሱ ኣቦቱ እናሃለወ ሕጂ ተበፂሑ ዘሎ መድረክ ግን ህወሓት ስቲል ቂምታ ከም ዘለዎ ፍሉጥ እዩ ሻዕብያ እውን መንግስቲ ኤርትራ እውን ከምቲ ዝድለ ካብቲ ኩናት ብፅቡቅ ኣይኮኑ ተወዳዲኦም ዘለው ስለምንታይ ብሓደ ይመፁ ኣለው እንድሕር ኢልካ ግን ካብኡ ዝዓቢ ስቅኣት ክፈጥር ዝኽእል ሓይሊ ከም ዘሎ ስለ ዝረኣዮም ዘሎ እዩ ኣቲክ ናይ ህወሓትን ዝባ ግንባር ታሪክ ተሪኻዮም ከምኡ እዮም በበይኖም ይኸዱ እዮም ግን መድረክ ንክልቲኦም ከጥፍእ ክመፅእ ከሎ ግን ሓቢሮም ይሰርሑ ነይሮም እዮም ሶ ኣትሊስት they have experience ከመይ ጌርካ ንክልቲኻ ሓደጋ ከውርደካ ዝኽእል ፀላኢ ፈሊጥካ ብሓደ ሰሪሕካ ክትሰርሕ ትኽእል አይንዛነን ፍቅር አንተሐዲድን ናብ ናይኮነ አይንዛነን ፍቅር አንተሐዲድን ናብ ናይኮነ የማንተጋይ ጉዕዞ ልዓብ ባሕቲ ስነ ሓሳብ ውዲትቶም ኣምሰልቲ እንደልትቲ ኣበሉ ሓቢኡ ጠሚትና ወፅዮ ካብ ደንቦ ንገዛና ገብራገዙ ንገዛና ገብራገዙ ጠሚትና ወፅዮ ካብ ደንቦ ምስ ምፅና عين صلاتنا قدنا يونبر ما استزانينا رح مسوفرة درتنا كدفة دولنا بحبار حوخنا تفة ولا باش بيزي فتت العدة تفاني والنخو حنت خيس لبي كم تحلو سنتنا يابا كان دي الفتحي أبنو حبيبي تميتنا وتخدمنا نقزانا نقزو عيني حسان عيني تتابعي عيني ننقيرو كتلمت مزاي عيني تلمات كيرو قدما كونت مسمصانا سعيدنا صلا دلونا زهابنا هلاونا دلونتنا زهابنا هلاونا دلونتنا نديو ما تلسفتناتنا ايو خبلنا نديو ايو خلنتنا وتروات تنكب وتروات تدالو عدم كبوسكيس كاس ماسكا سالو وترو دلوات حدا مسرع كوينا سقيرنا يو أمبار كبرات سقامتنا وترو لنا كسكاس كبرتاتنا من غاز نقرنا سقلي بدلو جاتنا لومن تمالين روادينا عقلين قارين تمالين لومن تمالين روادينا عقلين قارين أبسناتنا بطري أبسناتنا منبار دهر حساب نفسار بخارينا التقوار تمالين لومن تمالين روادينا عقلين قارين
لومن تمالي دواتينا أبقبرن قالي وترو لنا كسكاس كبرتاتنا منغاس نقرنا زدلي ندير لو جاتينا زياد تدالو هلواتنا زياد تدالو تمالين لومن تمالين دواتينا أبقبرن قالي تمالين لومن تمالين دواتينا أبقبرن قالي تمالين لومن صباح وانت الخوني زدالة زي جنبه يبنى زيزاني تمالين لومن تمالين دواتينا أبقبرن قالي تمالين لومن تمالين دواتينا أبقبرن قالي